ሕስርቲ ጓል ምዃን ኣይደልን። ደጊመ ምስ ዝተፈላለዩ ዓይነት ሰባት ናብ ዓራት ትኸይድ ጓል ብፍጹም ክኸውን ኣይደልን እየ። ዕድል ማለት ነቲ ዝተዳለናሉ ነገር ዝገጥመና ህያብ እዩ። ተዘይተዳሊና ግን ዕድል ዝበሃል ነገር የለን፣ ወይ ዕድለኛ ዝበሃል ሰብ የለን። ጌጋ ዘይገብር ሰብ የለን፣ ግን ኩላትና እንሓፍረሉ ነገር ጌርና ኢና። ግን ብፍጹም ናይ ጌጋታትና እሱራት ምዃን የብልናን። ትማሊ ሓሊፉ እዩ፣ ሎሚ ግን ሓደሽቲ ሰባት ኢና። ጽባሕ ህያብ እዩ። ስለዚ በቲ ናይ ትማሊ ጌጋና ካብ ንሳቐ፣ ሎሚ ንገዛእ ርእስና ይቕሬታ ኢልና ሓድሽ ህይወት ምጅማር ንኽእል ኢና። ብዘይ ምፍላጥና ምኽንያት ናይ ገዛእ ርእስና ህይወት፣ ናይ ገዛእ ርእስና ሓጎስ፣ ናይ ገዛእ ርእስና ሰላም ነቶም ልዕሌና ዝኾኑ ሰባት የሕሊፍና ሂብናዮም። ጓል እንተኾይንኪ የሕሊፍኪ ንወዲ ሂብክዮ ኢኺ። ወዲ እንተኾይንካ ድማ ንጓል የሕሊፍካ ሂብካያ ኣለኻ። ሓጎስካ፣ ህይወትካ ንሳ ክትቋጻጸሮ ኣፍቂድካ ክትከውን ትኽእል ኢኻ። ከምዚ ኢልካ ግን ብፍጹም ክትቅጽል የብልካን። ኣብ ህይወተይ ብናይ ገዛእ ርእሰይ ፍቓድ ጥራሕ ክጓዓዝ እየ ዝደሊ እምበር፣ ብናይ ማንም ሰብ ፍቓድ፣ ወዲ ይኹን ጓል ፍቓድ ክጓዓዝ ኣየፍቅድን እየ። ኣብ ህይወትና ዘጋጥሙና ነገር ንመበርትዒና ምኽንያት ጌርና እንተተጠቂምናሎም ዓበይቲ ሰባት ክንከውን ንኽእል ኢና። ንምውዳቕና ምኽንያት እንተ ደኣ ጌርናዮም ግን ክንትስእ ኣይንኽእልን ኢና። ክሳብ ሕጂ ዘጋጠሙና ሓጎሳትን ሽግራትን እንተዘየጋጥሙና ነይሮም፣ ሎሚ ረኺብናዮ ዘለና መንነት ምርካብ ኣይምኸኣልናን ነይርና። ዓወት ገንዘብ ማለት ኣይኮነን፣ ወይ ንብረት ምጥራይ ኣይኮነን። ዓወት ማለት ናትኪ ዕግበት እዩ። እቲ ትበጽሕዮ ቦታ ዘሐጉሰኪ እንተኾይኑ፣ ሕጂ ዘለኽዮ ቦታ የዕግበኪ ተኾይኑ፣ ዕውትቲ ኢኺ ማለት እዩ። ንሰባት ምምሳል ኣይትፈትኒ፣ ኣብ መንነትኪ ጥራይ ንበሪ። ኣብ ውሽጥኺ ዘሎ ሕቶ ንምምላስ ተኽኢልኪ ዕውትቲ ኢኺ ማለት እዩ። ናይ ዓወትኪ መበገሲ፣ ናይ ብርታዐኺ ምስጢር፣ መን ምዃንኪ ምፍላጥን ካበይ ከም ዝመጻእኪ ዘይምርሳዕን እዩ። ናበይ ከም ትኸዲ እውን ምስትውዓል እዩ። መን ምዃንኪ ትሓስቢ እንተኾይንኪ፣ እንታይ ዓይነት ፈተናታት፣ እንታይ ዓይነት ህይወት፣ እንታይ ዓይነት ከበድቲ ጌጋታት፣ እንታይ ዓይነት ከበድቲ ግዜያት ከም ዘሕለፍኪ ዘይትርስዕዮ እንተኾይንኪ፣ ሎሚ ኣይክትጋገይን ኢኺ፣ ሎሚ ኣይክትወድቅን ኢኺ። ምኽንያቱ እቲ ዝሓለፈ ህይወትኪ ክትደግምዮ ስለ ዘይትደሊ። ኩሉ ግዜ ንገዛእ ርእስኺ ስለ ትዝክሪ፣ ዝሓሸ ህይወት ኢኺ ትነብሪ። ፈጣሪ ዘኽብረኪ፣ ኣብ ውሽጥኺ ድንቂ ህያብ ዘቐመጠ፣ ካልእ ሰብ ድማ ክሳብ ትወጺ ዝጽበየኪ ስለ ዘሎ፣ ትገርሚ ህያብ ምዃንኪ ከይትርስዒ። ውሽጥኺ ዝበለኪ እንታይ እዩ? እንታይ ዓይነት ሰብ እየ ኢልኪ ኢኺ ትኣምኒ? ኩሉ ግዜ ዝመጸኪ ሕቶኸ እንታይ እዩ? ንልብኺ ጽን በልዮ። ሰባት ዝሰርሕዎ ነገር ኣይኮነን ምድግጋም ዘድለኪ። ሰባት ደው ዝበሉሉ ቦታ ደው ንምባል ኣይትተሃወኺ። መንነትኪ ፍለጢ። ኣብ ውሽጥኺ ዘሎ ጥበብ፣ ኣብ ውሽጥኺ ዘሎ ብቕዓት ንምውጻእ ተዳለዊ። ሽዑ ከምኡ ምስ ገበርኪ ዕውትቲ ክትኮኒ ኢኺ። ዘሕለፍክዮ ዘሕዝን ግዜያት ትሓፍርሉ፣ ተመሊስኪ ደጊምኪ ዘይትርእይሉ መዓልቲ ዘክርዮ። ክትርስዕዮ ዘይብልኪ ነገር፣ ሎሚ ብርትዕቲ ዝገበረኪ፣ ትማሊ ዝጸላእክዮ፣ ዝፈንፈንክዮ፣ ደጊምኪ ንኽትገብርዮ ዘይትደልዪ ህይወት እዩ። ዘክርዮ፣ ንጎ ንጎ ንገዛእ ርእስኺ ንገርዮ፣ ከምዚ ዓይነት ህይወት የሕሊፈ እየ፣ ኣብዚ ዕለት እዚ ሓዚነ እየ፣ በዚ ዕለት እዚ ተዋሪደ እየ፣ ነዚ ጌጋ እዚ ግን ካልኣይ ግዜ ኣይደግሞን እየ በሊ። ሎሚ ሓድሽ ሰብ ኢኺ፣ ሎሚ ካልእ ብርትዕቲ ሰብ ኢኺ። ሓድሽ ህይወት ክሰርሕ እየ ኢልኪ ንገዛእ ርእስኺ ንገርዮ። እቲ ዝዓበኽሉ ቦታ ከም ዘኹርዓኪ፣ ከም ዘየሕፍረኪ፣ እቲ ዝሓለፈ ግዜ ጽቡቕ እዩ ምሽ? ብትፈልጥዮም ሰባት ተጎዲእኪ ትኾኒ፣ ብመሓዙትኪ፣ ብመሳርሕትኺ፣ ብቤተሰብኪ፣ ነዚ ኩሉ ኣስተውዕሊ። እንታይ ዓይነት ጓል ኔርኪ? ሕጂኸ እንታይ ዓይነት ጓል ክትኮኒ ትደልዪ? ውሽጥኺ ስምዒ። ደጊምኪ ክትሰርሕዮ ዘይትደልዪ ጌጋ ንውሽጥኺ ንገርዮ። ደጊመ ከም ዋጋ ዘይብላ ጓል ክኸውን ኣይደልን እየ። ደጊመ ብቐሊሉ እትዕሸው፣ ዝኾነ ሰብ ዝጥቀመላ ጓል ክኸውን ኣይደልን እየ። ደጊመ ሰብ ዘየኽብራ ጓል ክኸውን ኣይደልን። ዋጋኣ ዘይትፈልጥ ጓል ምዃን ኣይደልን። ሕስርቲ ጓል ምዃን ኣይደልን። ደጊመ ምስ ዝተፈላለዩ ዓይነት ሰባት ናብ ዓራት ትኸይድ ጓል ብፍጹም ክኸውን ኣይደልን እየ። ኣብ ዘይረብሕ ቦታ ገዛእ ርእሳ ተቐምጥ ጓል ደጊመ ምዃን ኣይደልን ኢልኪ ንገዛእ ርእስኺ ንገሪ። ዝፈንፈንክዮ ነገራት ደጊሙ ናብ ኣእምሮኺ ንኸይኣቱ ንገዛእ ርእስኺ ንገርዮ። ሓድሽ ህይወት ክትነብሪ ኢኺ እምበር ናብቲ ዝሓለፈ ኣይክትምለስን ኢኺ። ኣነ ዝተኸበርኩ ጓል እየ። እቲ ዝደልየኒ ወዲ ድማ ደልዩ ሓቲቱ ለሚኑ ዝረኽበኒ ኢልኪ ንገዛእ ርእስኺ ንገሪ። ኣብ ከባቢኺ ዘለዉ ሰባት ትኽክል መንገዲ መሲልዎም በቲ ዝኸድዎ ክወድቁ ክጠፍኡ እንከለዉ፣ ንስኺ ግን በቲ መንገዲ እቲ ኣይክትከድን ኢኺ። ኖርማል እዩ ኢሎም ዘእመኑኺ ጥዕና ዘይብሉ መንገዲ ብፍጹም ኣይክትከድዮን ኢኺ። ንስኺ መንነትኪ ትፈልጢ፣ መንገድኺ ትፈልጢ ጓል ኢኺ። ብዙሓት ሰባት ብሓሳባቶም ባህ ዘብል ህይወት ይውጥኑ እዮም። ደስ ዝብል ሕልሚ ኣለዎም። ግን ንግሆ ተሲኦም ዝነብርዎ ህይወት ናይ ጸልማት ህይወት እዩ። ምኽንያቱ ካልኦት ዝበልዎም ሕማቕ ቃላት ኣብ ውሽጦም ስለ ዝሰርሕ እዩ። ሕማቕ ህይወት ይለማመዱ ወይ ድማ ካልእ ዝሓሸ ህይወት ከም ዘየለ ንዝነገርዎም ሰባት ይኣምኑ። ሰባት ብዝኸድዎን ዝነብርዎን ህይወት ብኡ ምንባር ይመርጹ። እዚ ውሳነኺ እምበር ሓቂ ኣይኮነን። እቲ ሓቂ ኣብ ውሽጥኺ ዘሎ ብርሃን እዩ። ንስኺ ክትነብርዮ ትደልዪ ሓጎስ እዩ። ኣብቲ ብርሃንኪ ጽንዒ። ብርሃንኪ ማንም ሰብ ከጸልምተልኪ ኣይትፍቀዲ። ካልኦት ኣብ ጸልማት ስለ ዝነብሩ ብዛዕባ ጸልማት ከዕልሉ ይኽእሉ እዮም። ኖርማል ክመስሎም ይኽእል እዩ። ንስኺ ግን ብዘረባ ይኹን ዋላ ብዕላል ማንም ብርሃንኪ ክወስደልኪ ኣይተፍቅዲ። ኣብ ብርሃንኪ ጽንዒ። ጸልማትን ናይ ጸልማት ኣተሓሳስባን ብጣዕሚ ብቕልጡፍ እዩ ዝስፍሕፋሕ። ዜና እንተኾነ ብዛዕባ ሕማም ይዛረብ፣ ብዛዕባ ሕማቕ ኣጋጣሚታት ይዛረብ። ሰባት ብዛዕባ እቲ ዝመጽእ ሕማቕ ነገር ይዛረቡ። እዚ ድማ ቀልጢፉ ናይ ምስፍሕፋሕ ሓይሊ ኣለዎ። ንስኺ ግን ክትርስዕዮ ዘይብልኪ ናይ ገዛእ ርእስኺ ብርሃን ስለ ዘለኪ እዩ። ብርሃንኪ ከይተጥፍኢ። ብዙሓት ሰባት ዘየስተውዕልሉ ዝደለይዎ ህይወት ንኽገብሩ ዝኽልክሎም እቲ ዝዛረብዎን ዝገብርዎን ተመሊሱ ናብኦም ከም ዝምለስ ዘይምስትውዓሎም እዩ። እቲ ትዛረብዎ ቃላት ቅኑዕ እንተ ደኣ ኮይኑ ቅኑዕ ህይወት ኢኹም ትነብሩ። እቲ ትዛረብዎ ቃላት ሕማቕ እንተ ደኣ ኮይኑ ኸኣ ሕማቕ ነገር ናብ ህይወትኩም ይመጽእ። እትህቦ ትቕበሎ ኢኻ። ህይወት ከምኡ እያ። ጽቡቕ ነገር እንተሂብካ፣ ፍልጠት እንተሂብካ፣ ፍቕሪ እንተሂብካ፣ እዚ ኩሉ ተመሊሱ ናባኻ እዩ ዝመጽእ። ከምቲ ትዛረብዮ ክትነብሪ ተደሊኺ፣ ሕጂ ቅንዕቲ ምዃን ጀምሪ። ህይወት ልክዕ ከምዚ እዩ። ጸልማትን ብርሃንን ኣለዎ። ለይትን መዓልትን ኣለዎ። ሓውን ማይን ኣሎ። ኣየናይ ክትመርጺ? ብርሃን ዶ ጸልማት? ወይስ ብጸልማት ምጉዓዝ? ትመርጽዮን ትደልዮን ፍለዪ። ንስኺ ብዝወሰንክዮ ህይወት ክትነብሪ ኢኺ። ክዳን፣ መኪና ካብ ምግዛእ፣ ገዛ ካብ ምስራሕ፣ ካብዚ ኩሉ ዝቕድም ገዛእ ርእስኻ ምስራሕ እዩ። ኣእምሮኺ የዕብዮ፣ ኣንብቢ፣ ብፍልጠት ዕበዪ። ዝጠቕመኪ ነገር ጥራይ ሒዝኪ ኩሉ ነገር ክስዕበኪ እዩ። ብዙሓት ሰባት በታ ዝተጋገዩላ ወይ ድማ ዝሓዘኑላ መዓልቲ ኣብኣ ከም ዝተርፉ ዝገብሮም፣ ኣነ ጥራይ እየ ተጎዲኤ፣ ኣነ ጥራይ ከምዚ ኣጋጢምኒ፣ ኣነ ጥራይ እየ ሕዙን ኢሎም ስለ ዝሓስቡ እዮም። ብዙሓት ሰባት ይሓዝኑ፣ ይበኽዩ። ብዙሓት ሰባት ከኣ መንገዶም ስሒቶም ይወድቁ እዮም። ግን ንምትሳእ ዝሓስብሉ መንገዲ ህይወቶም ይቕይሮም። እቲ ዓቢ ጥበብ ንጌጋና፣ ንሓዘንና ከም ምኽንያት ክንጥቀመሉ ዘይምፍቃድ እዩ። ምኽንያቱ ኣነ ባዕለይ እየ ጌጋ ሰሪሐ ኣለኹ። ፍልጠት ኣይነበረንን፣ ተጋግየ። ድሕሪ ሕጂ ግን ከምዚ ዓይነት ጓል ኣይኮንኩን። ብዙሓት ሰባት ሕጂ ሓድሽ ህይወት ንኽነብሩ ዝኽልክሎም ንሓዘኖምን ንጓሂኦምን ንኻልኦት ተሓተትቲ ስለ ዝገብሩን ተበዲለ ኢሎም ስለ ዝሓስቡ እዮም። ንሓዘንኪ፣ ንጓሂኺ፣ ነቲ ዝበጽሓኪ ኩሉ ንስኺ ተሓታቲት ምዃንኪ መጀመርያ ሕሰቢ። ኣነ ባዕለይ ናይ ገዛእ ርእሰይ ውሳነ እዩ ናብዚ ኣብጺሕኒ ዘሎ። ድሕሪ ሕጂ ግን ከምዚ ዓይነት ውሳነ ኣይውስንን እየ። ገዛእ ርእሰይ ከኽብር እየ፣ ገዛእ ርእሰይ ክፈሊ እየ ኢልኪ ምርጫኺ ምፍላይን ውሽጥኺ ምስማዕ ምስ ትጅምሪ፣ ክቡር ህይወት ክትነብሪ ክትጅምሪ ኢኺ። ጅግና ዝበሃል ሰብ ናብ ውግእ ከይዱ ደም ዘፍስስ ወይ ሰብ ዝቐትል ኣይኮነን። ጅግና ማለት ትማሊ ዝነበረ ሓዘኑ፣ ጌግኡ፣ ጓሂኡ ንኹሉ ይትረፍ ኢሉ ሎሚ ሓድሽ ህይወት ዝጅምር ሰብ እዩ። ጅግና ማለት እዚ እዩ። ንስኺ ከኣ ጅግና ጓል ኢኺ። ንገዛእ ርእስኺ ክቕይር እየ ትብሊ፣ ንኻልኦት ትመርሒ፣ ቅኑዕ ኣረኣእያ ኣለኪ፣ ጽቡቕ ነገር ትሰርሒ፣ ፍቕሪ ትህቢ፣ ገዛእ ርእስኺ ተኽብሪ፣ ተፈቃሪት ጓል ኢኺ።